سلام كبرات تخاتلتي داسنا اكسترا نلومي 26 تحساس 2022 بستدالو زيناتات لعلو سب مزي منغست فدرالي ايتيوبيا نام مقلات يوم هلاو مغلاصو سمع الجرس تكبراو كخون قلولاو ايتيوبيا نمفتح عبي ترى الله كبل حبرت اوروبا مغلص اوصي مهلاو بريزيدنت ديسيتات كوموروس ناي زمص عمت بونبرنت حبرت افريقيا كركب مخونه محبارو يوكرين او تهدراو معرفه نفرت روسيا بزفصمت متقعتي ثلاثه سبات هيوتهم سينو مهلاو مغلاصون كالن زتقالل كخوني ابزا شانل دمان وتر تخاتلتن مخان سبسكرايب كتقبرون نتانا يدول ملكت كتطوقون بخبري يعدمكم بريزيدنت ديسيتات كوموروس ناي زمص عمت بونبرنت حبرت افريقيا كركب مخونه تغليصو نتني بونبرنت سلطان نموددار حصيات كوينم قريبم زنبرو مرحتي كوموروسن كينيان يمنيرم انتخونه بريزيدنت كينيا ويليام روتو بغزا فقادو كابتو تدر بمئلايو بريزيدنت ازال اسماعيني بزي تخراخري نتي سلطان كركب مخونه حبرت افريقيا بزوص مغلص افليتو كلتيوم حصيات تواددرتي وعلى امريكان افريكان ابزكايدلو زنبر اوان دمصن مركب مسحيالو مرحته هاجرات بمرخب غوسغوس ككايدو ترأيم نيرم يوم انتخونه بريزيدنت كينيا ويليام روتو اب مودات ساعات نمنتاي كابتو وددر كم زنسحابه بوقعي اي تغلصنالو بريزيدنت روتو وددر مقراصو عب مرح مخانن نسلام كل غزي سرح مخانن ياري كبل بريزيدنت ازال دحر مغلاص سلطان اب ومبرنت بحغوس يقبلون كسر حلوني ايلو بريزيدنت ازالي بشحن 1999 بوتهدراو علوا منغستنا بسلطان مصيو اب 2018 كان قوامه هاجر بمقيار كساب 2029 بسلطان زصنحو حقاقات اتاتاتين يريو بافا غوباي بايتو وكلت حزب ايتيوبيا زمرح العلوت ጉጅለ ልኡኽ መንግስት ኢትዮጵያ ሎምን ጎና መቀላአትዩ እቲ ጉጅለ ናብ ከተማ መቀለ መስአተወ በጌታቸው ረዳ ዝርከቦም ለዓለወት መራሕቲ ትክልን መራሕቲ ሃይማኖትን በዓለም ለኸው ማዕረፈ ነፈርቲ አሉ አባናጋ አቀባበላ ከምስተገብረሎም ማዕከና ዜና ትክልል አቃሊሐን በአፈ ጉባኤ ባይቶ ወከልት ህዝብ ኢትዮጵያ ታገሰ ጫፎ ዝተመርሐ ልኡኽ ናብ ትግራይ ከም ዘምርሐ ማዕከና ዜና ተሃገር ወንጸብጺበን ኣለዋ እቲ ጉጅለ ልኡኽ ኣብ መቀለ ኣብ ጸንሐሉ እዋን በዛዕባ መስርሕ ግብራውነት ስምዕ ሰላምን ካልኦት ጉዳያትን አልዒሉ ከዛረብ ምዃኑ ተፈሊጡሎ ነቲ መንጎ መንግስት ፌደራልን ትግራይን ንኽልተ ዓመት ዝተኻየደ ኩናት ደው ዘብል ስምዕ ምቆራጽ ተጻብኦ ኣብ ዝሓለፈ ወርሒ ሕዳር ኣብ ደቡብ አፍሪካ ፕሪቶሪያ ከም ዝተገብረ ይዝከር እቲ ደማዊ ኩናት ኣብ ትግራይ ተወልዑ ናብ ጎረቤት ክልላት ኣምሓራን ዓፋርን ልሒሙ ከቢድ ሰብኣውን ንዋታውን ዕንወት ድሕሪ ምብጽሑ ዘላቂ ምቆራጽ ተጻብኦ ንግባር ዝኽእል ስምዕ ብምፍራም እቲ ኩናት ጠጠው ክብል ክኢሉ እዩ ዘሎ ድሕርቲ ኣብ ደቡብ አፍሪካ ዝተበጽሐ ስምዕ ክልቲኦም ወገናት ኣፈጻጽሞ ብዝመልከት ወተሃደራውያን ኣዘዝቲ ዝተሳተፍሉ ስምዕ ኣብ ኬንያ ብምፍራም ተግባራዊ ይግበር ከም ዘሎ ይገልጽ እቲ ስምዕ ሰላም ድሕሪ ምኽታሙ ለዓለወት ሰብ መዝ ፌደራል ናብ ትግራይ ክጓዓዙ እዚ ናይ ፈለማ ኮይኑ እዚ ኣብ መንጎ ክልቲኦም ወገናት ዘሎ ርክብ ምምሕያሽ ዘረ ተባሂሉሎ እቲ ሎሚ ናብ ትግራይ ዘምርሐ ጉጅለ ልኡኽ ኣብቲ ምስ መራሕቲ ትግራይ ዝተኻየደ ዘተ ንመንግስቲ ወኪሎም ዝተሳተፉ ኣማኻሪ ሃገራዊ ድሕነት ቀዳማይ ሚኒስተር ኣምባሳደር ሬድዋን ሁሴንን ሚኒስተር ፍትሒ ዶክተር ጉዴወን ዲሚጦስን ይርከብዎም በተወሳኺ ሚኒስተራት ለዓለወት ሰብ መዝን ፈጻሚ ስራሕ ኢትዮ ቴሌኮም ፍረ ህይወት ታምሩን ምስቲ ጉጅለ ልኡኽ ከም ዘምርሑ ንምፍላጥ ተኻኢሉሎ ብሰንከቲ ኩናት ኣብ ትግራይ ማሕበራዊ ኣገልግሎታት ተቋሪጾም መጽንሖም ዝፍለጥ ኮይኑ ኣብ ዝሓለፈ ሰሙናት ኣብ ገለ ከባቢታት ኣገልግሎት መብራህቲ ቴሌፎንን ባንክን ከም ዝጀመረ ይሕበር ዕላማቲ ጉጅለ ልኡኽ ኣፈጻጽማቲ ኣብ መንጎ መንግስትን መራሕቲ ትግራይን ዝተበጽሐ ስምዕ ንምግምጋም ምዃኑ መንግስታውያን ማዕከና ዜና ጥብጺበን ኣለዋ ብሰንበት ቀዳማይ ሚኒስተር አብይ አሕመድ ምስ ለዓለወት ሰብ መዝ ተሃገር ብምዃን ነቲ ኣብ ዝሓለፈ ሰሙን ኣብ ናይሮቢ ዝተኻየደ ካልኣይ ዘተ መስርሕ ሰላም ከም ዝገምገመ ገሊጹ ነይሩ እዩ أمونغو إيرتران إيتيوبيان أب الجرس التفرم سمع سلام تكبره وكخون نزني حجك لولاو إيتيوبيان مفتاح عبي ترى آلو وكبل حبرة أوروبا قاليتو قنصلة حبرة بزوج مغلصي سمع الجرس كل تشع عامة مرت أول قد أمبر كساب حجي عبايتا زي تكبر بمخانو دباو كل إيتيوبيان نصر نخي كون عنك إسوا الليلو أب كل تشحن عسر شو منتنا أمونغو إيرتران إيتيوبيان بستقبر سمع سلام إيتيوبيان سمع الجرس كم استقبلوا تأفلت أني ريا أبزوان أمونغو فدرالو منقس إيتيوبيان تقراين زقبر زول زتن سلام إيرترا كاب مريت تግራይ توص زبل طلب كاب حالتا تግራይ ዝቀርበሉ ዘሎ ምኽንያት ምስቲ ኣብ ናይ ቅድሚ 2020 ዓመተ ምህረት ዝነበረ ደባው ክልል ንመለስ ዝብል ጻውዒቶም ከም ዝተሓዝ ስሞም ካብ ምግላጽ ዝተቆጠቡ ሰበስልጣን ኢጋድ ነዘር ሪፖርተር ትበሃል ናይ ኢትዮጵያ ማዕከና ብዝሃብዎ ቃል ገሊጾም ኣለዎ ቆንስል ሕብረት ኤውሮፓ መግለጺኡ ምውጻእ ሰራዊት ኤርትራ ካብ ክልል ትግራይ ንምዕዋት ዘተ ንስምዕ ሰላም ኢትዮጵያ ሓጋዚ ብምባል ኣብ ፕሪቶሪያ ኣብ ዝተኻየደ ዘተ ኩሎም ናይ ወጻኢ ሓይልታት ካብ ኢትዮጵያ ክወጹ ንዝብል ስምዕ ኣስሚሩሎ ኢትዮጵያ ናይ ውሽጥን ወጻኢን ጸጥታ ኣኽቢራ በሰላም እትነብረሉ ኩነታት ምፍጣር ንመላ ሃገራት ቀርኒ ኣፍሪቃ ረብሓይ ዝበለ ቆንስል ሕብረት ኤውሮፓ ኩሎም መንግስታት እቲ ዞባ ኣወንታዊ ተራ ክጻወቱ ጸዊዑ ኣሎ
طالبان دق انستيو سرحتኛታት ድሕሪ ምኽልካሉ ኣብታ ሃገር ስራሕ ዝነበረ ሓሙሽተ ዓበይቲ ትካላት ሰብኣዊ ሓገዝ ስርሕን ደው ኣቢለን ከም ዘለዋ ተገሊጹ። ኬር ኢንተርናሽናል፣ ካውንስል ስደተኛታት ኖርዌይን ሴቭ ዘ ችልድረንን ብዘይ ደቂ ኣንስትዮ ሰራሕተኛታትና ስራሕና ክንቅፅን ኣይከኣልናን ኢለን። ብተወሳኺ ኢንተርናሽናል ሬስኪው ኮሚቴ ከምኡውን ኢስላሚክ ሪሊፍ ንጥፈታቶም ደው የብሉ ከም ዘለዋ ኣፍሊጦም። ንኣፍጋኒስታን ዘመሓድር ዘሎ ጣሊባን መሰል ደቂ ኣንስትዮ ብቐጻሊ ክገድብ ጸኒሕዮ። እቲ ጉጅለ ኣብ ዝሓለፈ ሰሙን ደቂ ኣንስትዮ ካብ ዩኒቨርሲቲ ድሕሪ ምኽልካልዩ ኣብ ልዕሊ ሰራሕተኛታት ዘይ መንግስታውያን ትካላት እገዳ ገይሩ ዘሎ። ወሃቢ ቃል ሚኒስትር ቆጠባ ዓብድራሕማን ሓቢብ ኣብ ዘይ መንግስታውያን ትካላት ወጻኢ ዝሰርሓ ደቂ ኣንስትዮ ሕጃብ ብዘይ ምኽዳንን ቀንዲ ሕግታትና ጥሒሰን ክብል ከሲሱ። ነቲ ዝተገብረ ክልከላ ዘይፍጽሙ ትካላት ፍቓዶም ክስረዝ ምዃኑ እውን እቲ ጉጅለ ኣጠንቂቑ። እቶም ትካላት ግን ሰራሕተኛታቶም ናብ ስርሕን ክምለሳ ድምፆም የስምዑ ኣለዉ። መራሕቲ ናይዘን ትካላት ሰብኣዊ ረድኤት ኣብ ዘውፅኡ ሓበራዊ መግለጺ ብዘይ ደቂ ኣንስትዮ ኣባላትና ካብ ነሓሰ 2021 ጀሚሩ ነቶም ሓገዝ ዘድልዮም ሚልዮናት ኣፍጋኒስታናውያን ብጥምረት ኣይበፅሓናሎምን ኢሉ። ኣብቲ መግለጺ መብርሂ ክሳብ ዝወሃበና ነቲ ኣብ ኣፍጋኒስታን ነሳልጦ ህይወት ናይ ምድሓን ሓገዝ ደቂ ኣንስትዮን ደቂ ተባዕትዮን ብማዕረ ክሰርሕዎ ከም ዝኽእሉ ብምግላጽ መደባትና ነወንዝፎ ከም ዘለና ንሕብር ኢሉ። ኣብ መላእ ኣፍጋኒስታን ኣስታት 3000 ደቂ ኣንስትዮ ሰራሕተኛታት ዘለውኦ ኣይኤርሲ ብወገኑ ኣብታ ሃገር ዘሳልጦም ንጥፈታት ኣብ ዓቕሚ ደቂ ኣንስትዮ ሰራሕተኛታቱ ዝተመሰረተ ከም ዝኾነ ገሊጹ። ኢስላሚክ ሪሊፍ ዝተባሃለ ትካል ሰብኣዊ ረድኤት ብወገኑ ኣብ ኣፍጋኒስታን ህይወት ኣድሕን ዘይኮነ ንጥፈታት ብግዝያውነት ደው ናይ ምባል ከቢድ ውሳነ ከም ዝወሰደ ዝሓበረ ኮይኑ ሰብ መጽ ኣፍጋኒስታን ኣብ ልዕሊ ደቂ ኣንስትዮ ሰራሕተኛታት ዘይ መንግስታውያን ትካላት ዘንበርዎ ክልከላ ከልዕሉ ፀዊዑ ኣሎ። ላዕለዋይ ኣዋሃዲ ሰብኣዊ ሓገዛት ውድብ ሕብራት ሃገራት ራሚዝ ኣላክባሮቭ ሕብራት ሃገራት ነቲ ክልከላ ክለዓል ይፍትን ከም ዘሎን እቲ ብጣሊባን ዝተወሰደ ስጉምቲ ንመላእ ማሕበረሰብ ሰብኣዊ ሓገዝ ቀይሕ መስመር ከም ዝኾነን ኣፍሊጡ። ጣሊባን ነቲ ክልከላ እንተዘያልዒልዎ ውድብ ሕብራት ሃገራት ናብ ኣፍጋኒስታን ሰብኣዊ ሓገዝ ምቕራብ ደው ከብል ከም ዝኽእል እቲ በዓል መዚ እውን ኣፍሊጡ ኣሎ። ዩክሬን ኣብ ደቡባዊ ሩስያ ኣብ ዝርከብ ወተሃደራዊ ማዕረፎ ነፈርቲ እንግሊዝ ብዝፈጸመቶም መጥቃዕቲ ድሮን 3 ሰባት ህይወቶም ሲኢኖም። መከላኸሊ ኣየር ሩስያ ነታ ድሮን ወቂዖም ከም ዘውደቕዋ ዝተገለጸ ኮይኑ ስብርባር እታ ድሮን ነቲ ጉድኣት ከም ዘብጽሐ ተገሊጹ። ኣብ መጀመርታ ዝወርሒ ዩክሬን ኣብቲ ኣብ ልዕሊኣ ተደጋጋሚ ደብዳባት ዘካይዳ ነፈርቲ ዝብገሳሉ ወተሃደራዊ ማዕረፎ ነፈርቲ ተመሳሳሊ መጥቃዕቲ ፈጺማ ክትብል ሩስያ ከሲሳ ነይራ። እቲ ማዕረፎ ነፈርቲ ካብ ደቡብ ዩክሬን ኣስታት 500 ኪሎ ሜትር ርሒቑ ይዝርከብ። ሰመዚ ዩክሬን ዛጊት ብዛዕባ እቲ መጥቃዕቲ ዝሃብዎ መግለጽ እኳ እንተዘየለ ሰብ መዚ ሩስያ ገና በተፈጻመ ተቆጢዖም ምህላዎም ተገሊጹ። ሚኒስትር ምክልኻል ሩስያ መከላኸሊ ኣየር እታ ሃገር ነታ ኣብ ትሑት ብራኸ እትበርር ዝነበረት ድሮን ዩክሬን ሎሚ ወጋሕታ ወቂዖም ከም ዘውድቕዋ ገሊጹ እዩ። ስብርባር ናይታ ድሮን ድማ 3 ወተሃደራት ከም ዝቐተለ እውን ሓቢሩ። ኣመሓዳሪ ሰራቶቭ ሮማን ቡሳሪን ንስድራቶም መወቲ መልእኽቲ ጽንዓት ይሃብኩም ኣብ ዘመሓላለፈሉ ነበርቲ ከተማ እንግሊዝ ስግኣት ክሓድሮም ከም ዘይግባእ ገሊጹ። ሩስያውያን ተጠቀምቲ ማሕበራዊ ሚድያ ድማ ነቲ ነታጎን ድምፂ መጠንቀቕታ ማዕረፎ ነፈርትን ዝመስል ድምጽታት ዘለዎ ቪድዮታት ክዝርግሑ ተራእዮም ኣለዎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።